قلأمني ويكعا بناي سنتنتي تمرامرتي نورزرن ستيلفيلد إنها تباها زفلة سفرة كاب حاولتي الدباوي بسمين وجن أبتغى إن يسوس بيت كريستيان زركب تنتو سفرايو قلأمني زبل سيامي استوهاب اللوان بنصر زفلة أقوى تزيخونا من جي سيامي إتي سفراجن مس حاولتي قطر شوعته كم زامد عبيت عدي يحبرو عب كتما خصوم كم زفلت بركز ولو تنتهي حركتات كم زلوا زفلتيو بتلي عب كتما خصوم حاولتات أخصوم اللو زم حاولتات زيوم كاب كالأي كساب رابع كفل الزمن استسرح مخانم يفلتوا كساب حزقن توم زفلت حاولتات بنوحتهم نوح زولو يوم زفلتوا زم نوحت حاولتات جن كلمة تسرح جن أوزي حزي أنا زركبلو ناب 4-5 وديقهم زركوا حاولتات اللو زياتهم وقع كم نوحتهم كابت شعنته 17 متر زنوحيهم بحفشة جن نزوم حاولتات يوم زجلس حدا حاولت لنا ناوهم كنا بينا تملكتنا حزون مكتالكم مسانا يخون كولي فتو حزن ركول بوتا قال أمني ويكع نورزرن ستيلفيلد يبال نورزرن ستيلفيلد استوهللو كافتي وانا حاولت الدباباي ويكع مين ستيلفيلد بسمين سلازي ركبي أوزي بارك زي أوزي حاولت الدباباي زي كاب 4 كاب حاولت أوصل 4 حساب حاولت أوصل 7 يركوا حاولت أوصل 4 حاولت أوصل 5 حاولت أوصل 6 حاولت أوصل 7 زبهلو 4 حاولت يركوا زلنا البوتا يا قال أمن دا توهل بتلهم لزوع بوتاينا زلنا أبزاو زلنا يا بوتا استفلاليو نجارات كنرينا لمثالي زوم حاولتات زي أوصل 4 حاولتي توهلا تسوع حاولتين أبزي أنري كم تاتريوا ذا حاولت زي أودي أزلا ያው ብዙሕ ግዜ ዝቦታታት ብዙሕ አይፍለጥን ማለት እዩ ኣብ ገለ እምኒ ወይ ከዓ ኖርዘርን ስቲልፊልድ ካብ ቁጽሪ 4 ክሳብ ቁጽሪ 7 ዝበሃለ ሓወልትታት ዝርከቡ እንትኾኑ ካብኣቶም ፍልይ ዝበለ ሓወልቲ ቁጽሪ 7 እናተባህለ ዝፍለጥ ሓወልቲ ኣሎ እቲ ሓወልቲ ካብ ካልኦት ፍልይ ዝበለ ስለ ዝኾነ ሰባት ፍልይ ዝበለ እምኒ ሓወልቲ ንምባል ገለ እምኒ ኢሎም ይጽውዕዎም ከም ዝነበሩ ይዝረብ ካብዚ ዝተልዓለ እዩ እቲ ስፍራ ገለ እምኒ ክበሃል ክኢሉ ገለ እምኒ ንምንታይ ተባሂሉ ዝብል ብስያሜ ተኸባቢ ክንጅምር ተለና ገለ እምኒ ዝበሃል ሓደ ሓወልቲ ኣሎ ሓወልቲ ቁጽሪ 7 ዝበሃል ሓወልቲ ቁጽሪ 7 ካብቶም ካልኦት ሓወልትታት ፍልይ ዝበለ እዩ ሓወልቲ እሱ ፍሉይ ብምዃኑ ፍልይ ዝበለ ቅርጺ ስለ ዘለዎ ገለ እምኒ ኢሎሞ ስለዚ ካብኡ ተላዒሉ ዝኸባቢ ገለ እምኒ ዝበሃል ስያሜ ከም ዝተዋሃቦ ይዝረብ ኢትዮጵያውያን ከምዚኦም ዝበሉ ሓድግታት እናሃለውና እዞም ሓድግታት እዚኦም ከዓ ከኣልባ ኢንዱስትሪ ኢልና ንጽውዖም ብደንቢ ሓብሒብና ክንሰርሕሎም ከም ዘለና ብተመሳሳሊ እውን እዞም ዘይፍለጡ ሓወልትታት ኣብዚ ተሓዊኦም ወዳዲቆም ዘሎ ሓወልትታት እውን ወለዶ ንኽፈልጦም ተቢዕናን ጠንኪርናን ክንሰርሕ ከም ዘለና በዚ እውን መልእኽተይ ካብ መሓላለፍ ደሊ ዛትሪዋ ቁጽሪ 4 ሓወልቲ ያው በርባዕቱ ይበኩል ዝተሸለመት ወይ ድማ ዲኮሬትድ ዝኾነት ያ ናይ ማዕጾና ናይ መሽኮት ምስልታት በተለምዶ እንዳበልና ንጽውዖም ንሕና እንበረይ ያው ዞም ምስልታት ዚኣቶም ጥልስም እንዳተባሃሉ በቶም ሊቃውንት አንደበት ድማ ይጽውዑም ማለት ያ ዛ ቁጽሪ 4 ሓወልቲ 19 ሜትሮ ንውሓት ክህልዋ ከሎ ያው በዓልተ 6 ደብሪ ሓወልቲ ተባሂላ ትጽዋዕ ማለት እዩ ናይ አክሱም ሓወልትታት ኣብዛሃቶም ሓወልቲ ኦልሞስት ኩሎም ማለት ንኽእልና ኣብ መንጎ ካልኣይን ራብዓይን ክፍለ ዘመን እዮም ተተኺሎም ማለት እዩ እዚ ድማ ያው ከምቲ ንሰምዖ ዞም ዝተሸለሙ ሓወልትታት ነቶም ነገስታትና ነቶም ስድሮኦም ናይ መቃብር ምልክትነት ኮይኖም ተተኺሎም እንዳተባሃለ ያው ንሰሚዕና እውን ኣፍተም ጽሑፋት እውን ከምኡ የሪና ማለት እዩ እቲ ደብርታት ዘርኤና ነገር ድማ እንታይ እዩ ያው ኣፍቲ ሓወልቲ መካቢያ እንድሕራትውን ኮይንኩም ትደብርታት ዝውክል በታሕቲ ክንደይ ክፍልታት ወይ ደሞ ክንደይ ክላሳት ከም ዘለው ንመርኣይ ኢሎም የምቶም ደብርታት ሰሪሖምዎም ማለት ናይ ክንደይ ሰብ መቃብር ወይ ደሞ ትሬዠር ሩም አሎ ዝብል ነገር ንምግላጽ እዮም ቶም ደብርታት ሰሪሖምዋ ማለት ያ ዛ ትሪእዋ ቁጽሪ 4 ሓወልቲ
56 ቶን تمزن يا خم تتفلت واحد تون هذا شيء كيلو ويدا مو 10 تون طال أخلا مالتيو 56 تون تمزن قصري 4 حاولتي كسب 10 شعتن 7 سلستن ناي رأسها ويدا مو لعلي شافها أي ترخبن نيرو دحرجن ترخبو فرقي قرازو إذا أنا باركز بهالالو أو أولو فرق قراص ادمو እንዳ ማርያም ጽዮን አፍቲ መካበቢያ ውሽጢ አሎ ማለት እዩ ፍሊዘ ብላ ነገር ናይዛ ርእሲ ቁጽሪ 4 ሓውልቲ ናይ ሕምባሻ ምስሊ ያዘላታ ኮምፕሊትሊ ተሕምባሻ በደንብ ዝተሸለመት በደንብ ምስክምክማ በደንብ ታትክክለኛ ሕጅ ንጥቀመላ ዘለና ሕምባሻ አፍታ ቁጽሪ ርእሲ ቁጽሪ 4 ተረኺቦሎ ማለት እዩ እና አዝንታ ይዘርኢና ተሕምባሻ ቲ ካወለዶን አወለዶ ዝመሐለፉ ነገራት ወይ ደሞ ዝመሐለፉ ባህላት አብይ አውንታ ከምዘለዎም አፍቲ ታሪክና ወይ ደሞ አፍቲ ጽንዓት ግበር ከሎ አብዛha ጊዜ አፈ ታሪክ ተደሪጎም ስለዘጽንዕዎ ክንደየና አብይ አውንታ ከምዘለዎ መርአያውን ኮይና ማለትና እዚያ ቁጽሪ 4 ሓውልቲ ተባይላ ጽዋ እያንዳንዱ ሓውልቲ ድማ ወይ ደሞ ሕድሕድ ሓውልቲ ያው ናይ ማዕጾ ምስሊ አለዎ እዩ እሱ ድማ قدم لدته خريستوس امين دحر لدته خريستوس ያው ክርስትና ይጀመርን በረይ ከሳብ ክርስትና ተስፋፍ حلو ሰዓት እስታቶም ድሕር ሞት ህይወተሎ ንትስኢና ኢሎም ያአምኑ ኖረሞም ምክንያቱም በስተፈላላይ ነገር ያአምኑዮም ያው ኢየሱስ ክርስቶስ ቀዳማይ ክፍለ ዘመን ይወለድን በር ካብ ቀዳማይ ክሳብ ሳልሳይ ፕሪ ክርስቲያኒቲ ፔሪድ እንዳተባለ ጽዋዕ ዝነበረ ጊዜ እዩ አመንጎ ዞም ፕሪ ክርስቲያኒቲ ፔሪድ ግን ያው ጃንደራውን አብ ንግስት እንደከ ጊዜ ተጠሚቆይ በፊሊጶስ ነገር ግን ስቲል ናይ ወርሐ አምላክ ናይ ኳክብት አምላክ ናይ ፀሐይ አምላክ እንዳበሉ በስተፈላልዩ ነገር የምልኩ ስለዝነበሩ ድሕር ሞቱን ህይወተሎ ኢሎም ይአምኑ ነይሮም ማለትና ንዚኦም ቶም ደብርታት ዝኩሉ ብታሕት ዘለው ገዛውቲ ድሕር ሞት ተሲና ንጥቀመሉና ኢሎም ስለዝአምኑ መቃብሮም ከዳልዩ ከለው በሓደ በኩል ደሞ ናይ አቁሕቶም ማእመጢ ይሰርሑ ነይሮም ማለት ነው حجي نريا حاولتي قصري حمشته حاولت تبايلات صواعا ذا حاولت زيا كم تاتريوا اب سلسته تسيرا زلا ياو تي كلته كفالا افتم حجاوشتي يركبلو مالتيو ذا حاولت زيا 15 نطبي 8 متر نوحات كحلوا كله 75 طن تمزانيا عندنا 75 طن تمزانيا عندنا بعل شدشت دبري حاولت تبايلاون تطوعيا مالتيو ابزا ماخل زي انزلوا باركيولوجيست اصواعا سكوير مونكي هيد እንዳታ በኋላ ዝጽዋዓ ኣብዚ ፍሊዝ በላ ቅርጽታት ንርኢና ቁጥር 5 ሓውልቲ ካፍቶም በቀሊሉ ደው ክብሉ ዝኽእሉልና ንሓስቦም ሓውልቲ ሓንቲ እያና ያው አፍተሎ ትርእሳውነሎ ፍርቅ አካላውን ኣብ አሎ ስለዚ ቁጽሪ 5 ሓውልቲ ንዚኣ ትመስል ማለት እዩ እዚኣ ትሪዋ ዘለኹም ሓውልቲ ቁጽሪ 6 ሓውልቲ ተባሂላ ትጽዋዓ ዛ ቁጽሪ 6 ሓውልቲ 15.3 ሜትሮ ንውሓት ክህልዋ በዓል 4 ደብር ተባሂላ ትጽዋዓ 43 ቶን ክብደታ ድማ ይምዘን ማለት እዩ ዛ ትሪዋ ቁጽሪ 6 ሓውልቲ ያው በርባዕቲ በኩል ዲኮሬትድ ወይ ደሞ ተሸለመት ያ ንሕና በተለምዶ ያው ናይ ማዓጾን መሽኮትን መስለን ብሎ ግን ካፍቶም ሊቃውንት ሃንደበት ድማ ጥልስም እንዳተባለ እዩ ዝጽዋዕ ማለት እዩ ዚያንሽተ ፍሊዘ ብላ ነገር ንሪኣ እተን መሽኮቲ ብመስቀልና ብቲሼፕ ዝተሰርሐን ማለት እዩ ዛ መሽኮት እዚኣ ትሪዋ መስቀል አላታ ማእኸላ ማለት እዩ ንሽተ ካፍቶም ካልኦት ሓወልቲ ፍሊዘ ብላ ነገር እንተሃለወ ንሱ እዩ ማለት እዩ በክልተ ዓይነት ስታይል ገይሮም ተን መሽኮቲ ሰሪሖምዋ ኣሎ ማለት እዩ ታ ርእሳውን ንሽተ ፍሊ ትብልያ ታ ርእሳ ተን አርች ክልተ እየን ክልተ አርችን ዘሎ ኣብ ኩሎም ሓውልትታት ግን ሓንቲ ኢና ንርኢ ኣብ አገን ኣፍታ ርእሳ ክልተ አርች ብፍሉይ ተሰሪሑላሎ ማለት እና ዛ ቁጽሪ 6 ሓውልቲ ከምታ አንተ ዝወልዎ በርባዕቲ በኩል ድገረት ሄዳ ካብ ኩሎን ሓውልቲ ግን ዝፈልየ ነገር ዛ ትሪዋ ኣብ ትምሽጥ መሽኮት በተለምዶ መሽኮት ስለንብሎ ኣፍታ ውሽጢ ንሪኣ መስቀልና ቲሼፕ ኮይና መስራሕና ቲ አርች ክልተ አርች ስለዘለዋቶም ካልኦት ሓደ አርች ዘለዎ ማለት ነው ናይ
ናይቶም ሓወልቲ ቁጽሪ ካብዚ እዩ ዝጅምር ብትክክለኛ ክንከድ ከለና ካብቶም ሓወልቲ ውሽጢ ዘለው ብተለምዶ ናይ ሓወልቲ ቅጽሪ ግቢ ተባሂሉ ጽዋዕ ዘለው ሰለስተ ዝተተኻሉ ሓወልቲ ክልተ ዝተተኻሉ ሓደ ዝወደቀ ዘለው ደው ኢሎም ክልተ ደው ኢሎም ሓደ ወዲቁ ዘሎ ሓወልቲ ብቅድሚኦምስ እዚኣቶም እዮም ተሰሪሖም ማለት እዩ ምክንያቱ እቲ ክስታይቲ ንውሓቶም እና ክብደቶም እንዳርና ክንከድ ከለና እንዳውሰኸ ዚሆን እንደውም በተለምዶ እንታይ ይባሃል ከምዚ ከም ኣፈ ታሪክ እንታይ ይባሃል ሓደ ንጉስ ነጊሱ ጸኒሑ በሓድሽ ንጉስ ክትካእ ከሎ ሓወልቱ ልዕለ ቢሉ ይሰርሕ እዚ ድማ ኣነ ካብቲ ዝነበረ ዝጸንሐ ንጉስ ዝሓሽኩን ጠንካራ ነኝ ንምባል ወይ ደግሞ አም ፓወርፉል ኦር አም ቤተር ዛን ፍሮም ዘ ኦልድስት ኪንግ ንምባል ሓሲቦም እዮም ከምኡ ልዕለ ቢሎም ዝሰርሑ ተባሂሉ ጽዋዕ ዛ ሓወልቲ እዚኣ ቁጽሪ 7 ሓወልቲ እንዳተባሃለት ትጽዋዕ ሓወልቲ እያ ያው ፍሊ ዝበለት እያ ናይዛ ቦታ እዚኣ ስያሜ እውን ካብዛ ሓወልቲ እዚኣ ተወሲዳ ታገለ እምኒ ትብል ማለት እዩ ምክንያቱም ሰባት ንዛ እምኒ እዚኣ ኣብዚ ኣከባቢ ዝቕመጡ ዝነበሩ ሰባት ንዛ እምኒ እዚኣ ክሪእዋ ከለው ትዲዛይና ብጣዕሚ ፍሊ ዝበለ ስለ ዝኾነ ወይ ገለ እምኒ መጽያትና ገለ እምኒ እዚኣ ሲሎም ካብ ሽዕቱ ሰዓታት ሒዙ ብገለ እምኒ ይፍለጥ ዝቦታ እዚ ማለት እዩ ቁጽሪ 7 ሓወልቲ 9.78 ሜትሮ ንውሓት ኣላታ ክብደታ ክሳብ ሕጂ እዚኣ ተባሂላ ኣይተፈለጠትን እንደገና እታ ትርእዋ ማዕጾዋ ኣብዚኣ ጎጆ ቤት ዝመስል ነገር ኣሎ ወይ ደግሞ ኣጉዶ ይባሃላ ሓደ ከባቢ ዝጽዋዕ ትግርኛና ኣብዚኣ እውን ፍሊ ዝበሉ ዓምዲ ዝመስልን ናይ ልብ ቅርጽ ዘለዎን እንደገና ደግሞ ከምታ ላዕሊ ዘላ ኣብ ውሽጡ እውን ታሕቲ ኣላ ማለት እዩ እዚኣ ድማ በተለምዶ ወይ ደግሞ ብኣፈ ታሪክ ናይ ጽዮን ምሳሌ ወይ ደግሞ ናይታ ቤተክርስቲያን ምሳሌ ተባሂሉ ይንገር እዩ በአፈ ታሪክ ማለት እዩ እና አፍታ ቁጽሪ 6 ሓወልቲ መስቀልና ቲሼፕ ዊንዶ አርኢኩሜ ኣብዚኣ ግን ምንም ንሪያ ነገር የለን እዞም ሓወልታት እዚኦም ከምቶም ካልኦት ሓወልታት ናይ ቱሪዝም መስሕብ ንክኾኑ ዝምልከቶ ኣካል ክሰርሕሎም ከም ዘለዎ ኣብዚ ዘዘራረብናዮም ጋይዳት ወይ ከዓ ደሞ መጎብነይቲ ይዛረቡ እዮም እዚ ኖርዘርን ስቴለፊልድ ወይ ገለ እምኒ ምስ እንዳዩስ ቤተክርስቲያን ተጸጉዒ ዝርከብ ግን እዚ ቦታ እዚ 4 ሓወልትታት እኳ ዝርከቡሉ እንትኾኑ 4 ሓወልትታትን ካልኦት ብዙሓት ልሙጣት ሓወልትታትን ዝርከቡሉ እኳ እንትኾኑ ክሳብ ሕዚ ግን ትኹረት ዝረኸበ ቦታ ኣይኮነን ብሃወፅቲ እውን ዝህወፅ ኣይኮነን ንዝዋና ዝኾነሉ ናይ ፕሮሞሽን ስራሕ ብዝግባእ ስለዚ የተሰርሐሉ እዩ ኣብዚ ቦታ ዘለና ፍልጠ እውን ንእስ ዝበለ ስለ ዝኾነ ይበር ብዙሕ ሓድግታት ሒዙ ዝርከብ ስፍራ እዩ እዚ ስፍራ እዚ ግን ከምዚ ዝመሰሉ መደባት ዝስርሕሉ እዚ ስፍራ እናገነነ እንታይ ምዃኑ እንዳተፈለጠ ሰባት ክህውፅዎ እና ጀመረ ምስ ዝኸይድ ግን ዓብዪ ናይ መስሕብ ስፍራ ክኸውን ዝኽእል ቦታ ኢና እዚ ቦታ እዚ ብዙሓት ሓወልትታት ብፍላይ ዘለዎ ሓወልትታት ገገሊኦም እንደገና ተኺልካ ጠጠው ክትብሎም ትኽእል ሓወልትታት ስለ ዝኾኑ ትኹረት ተዋሂብዎ እቶም ዘሎ ሓወልትታት ጠጠው ተዝብሉ ነይሮም ከዓ ዝለዓለ ግርማ ምርኸውና ብዙሓት ሓወልትታት እዮም ዘለውና ኣብዚ ግን ዳርጋ መብዛሕትኦም ካብ ካልኣይ ክሳብ ራብዓይ ክፍለ ዘመን ተሰሪሖም ዝበሃሉ ሓወልትታት ምስቶም ኣብቲ ዋና ሓወልቲ ኣደባባይ ዝርከቡ ናቶም መቐጸልታ 7 ሓወልትታት ነይሮም ዝበሃሉ ዘጊጹ ዝበሃሉ ኣኽሱም እቶም 4 ኣብዚ ይርከቡ ማለት እዩ ምስ ልደት ጎይታና መድኃኒትና ኢየሱስ ክርስቶስ ተዛሚዱ ስሙ ዝለዓል ኣኽሱማዊ ንግስ ባዜን ካብቶም ብታኾኾብ እናተመርዑ ንጎይታና መድኃኒትና ኢየሱስ ክርስቶስ ውህብቶ ዝሃቡን ውልደቱ ንዓለም ዘብሰሩ ሓደ ምዃኑ ይግለጽ ባዜን ዝብል ቃል ባልታዛን ካብ ዝብል ናይ መጽሐፍ ቅዱስ ቃል ዝተወሰደ ምዃኑ ይፍለጥ ባዜን ካብቶም ሰለስተ ሰብአ ሰገል ሓደ ኮይኑ ምስ ሜልቸርን ካስፓርን ብምዃን ኣብ ቤተልሔም ብምርካብ ውልደተ ኢየሱስ ክርስቶስ ንዓለም ዘብሰረን ውህብተ ዝሃበ ንጉስ እዩ ከምኡውን ንጉስ ባዜን ኣብ ቀዳማይ ክፍለ ዘመን ኣከባቢ ኣኽሱም ዘመሓድር ዝነበረ ንጉስ ምዃኑ ይፍለጥ
ብጣዕሚ ዘፍርሕ ተመልከትና አውዚ ኣብ መቃብር ባዜን የዝርከብ መቃብር ባዜን ከዓ ኣብ ማእከል ሕምብርቲ ከተማ ኣክሱም ይዝርከብ ከም ትሪእዎ ዘለኹም እዚ መቃብር እዚ ኦልሞስት ኣብ ቀዳማይ ክፍለ ዘመን ተሰርሐ መቃብር ምዃኑ ኮይኑ ግን ኣብዚ ሕዚ ክራማት ብምዃኑ ናብ ውሽጢ ክንኣትዎ ይኽኣልና ብጣዕሚ ዘፍርሕካ ማይ ሞሊ እዩ ዘሎ እዚ መቃብር እዚ ብሓፈሻ 11 መቃብር ዘለዎ እዩ ኣብ ውሽጢ ንጉስ ባዜን ምስ ደቁን ምስ በዓል ገዝኡን ናይኡ 4 መቃብር ኣሎ ካልእት ከዓ ኣብዚ بيمانن بسقامن خاء بزيار بعته بيسلسته بحفشة عصرت حدا مقابر زلوا قدواريو بتمساسالي وين درجة لوا 16 درجة إزلوا بتعمل خطري بتعمل زفرح بتعمل مدنجسي أفتك زي زو خمسة عين نجر كنس إلكا كتحسوا زي المقابر يزي سلزي تايزي زريكا أفتك زي سوزنورو تنتويان أقسماويان خمسة عينات سرحت مسرحون بتعمل زدنا غيو بحفشاجن زي بعسر شعن تحمس هربعتي حدا بناي وصع أركيولوجيكاي تقعيتو استرخبيو كساب الحر أي فلت نيرو سلازي زوم تاريخات زيوم حركتاتنا زيوم كنعقوم يزقبنا كم زيوم زولو زي تفعلتو حركتاتنا نملا علم يكون بحجر درجة خنا فعلتو مالنا مكان مقابر نقص بازين زبحال عم أخل كتما أخصم يركب بزعباتي حدقي قال نجر كبل كم أقوات أزرع أوروباويان أبعث الشعان تحمس 4 بالجندرسن بستوها لنا سنة انتي تمرا مراي ناي نقص بازين مخوان استفلته مكان مقابر بازين كوكوحي تفلفلوس تسرحن أوش تدما استفلالو يكرتسن متأنن زلو مقابرات زحزئيو إذي مقابر 9.5 متر تلك زلو كوينو 16 مدايو دما ኣለዎ እዞም መዳይቦ ምስ ወረድካ 3 ናብ ደቡብ ዝጥምቱን ሓደ ድማ ናብ ሰሜን ዝጥምትን መቃብራት ዝሓዘ እዩ እዚ ትሪኦ ዘለኻ እንግዲህ ናይ ንጉስ ባዜን እና ናይ ስድሩ ናይ መቃብር ስፍራ ተባሂሉ ብጀንደርሰን ብኳዕት ዝተረኸበ ቦታ ማለት እዩ ከምታ ትሪኦ ብኮሑ እዩ ተሰሪሑ ማለት እዩ ዛ ማዕጾ ማዕጾ 9.5 ሜትሮ ንውሓት ኣለዋ ኣያ ተባሂላ ትንገር ያው 4 ከምታት ሪኦም ጅባዝ መስሉ ንውሽጢ ላይክ መልገብ ነገር ዝመስሉ ንውሽጢ ዝተቋዕቱ 4 ኣለዎ ናቱን ናይ ስድሩን ዝበሃሉ ማለት እዩ እዚኣቶም ድማ ከምታት ሪኦም ናይ ሓለውት ወይ ደሞ ናይ ጋርዱ ዝነበረ ቦታ ናይ መቃብር ነስተዳለወ ቦታ እዩ ካብዚ ምንም ነገር ዝወፀ ወይ ዝተረኸበ ነገር የለም ብርግጽ ያው ተሰሪቆ እዩ ተባሂሉ እዩ ዝእመን ማለት እዩ ዝቦታ እዚ እና ሄሪቴጅ ወይ ደሞ ካፍቶም ዩኔስኮ ተመዝገቡ ብድንቃድንቅ ሓደ እዩ ማለት እዩ ዝቦታ እዚ ከምታ ትሪኦ ምንም ከንደቲ ዝተተሓዘ ቦታ እውን ኣይኮነን ስለዚ ብጣዕሚ ጠመተ ካፍቶም ዘድልዮም ነገራት ሓደ እዩ ዝቦታ እዚ ማለት እዩ ናይ ንጉስ ባዜን መቃብር ወይ ደሞ በመጽሐፍ ቅዱስ ስሙ ባልታዛር እንዳበልና ንጽውዖ ኣብዛ ናይ መቃብር ስፍራ ከባቢ 16 ደረጃታት ኣለው ብየማንና ብጸጋም ደሞ ናይ ሓለውቱ ናይ መቃብር ቦታ ወይ ደሞ ንሓለውቱ ተባሂሉ ተዳልዩ ዝነበረ ተባሂሉ ዘመነሉ 7 ጁባታት ወይ ደሞ መልገብ ዝመስሉ ንውሽጢ ዝተቋዕቱ ናይ መቃብር ቦታታት ኣለው ኣብ ውሽጢ ደሞ ክንኣቱ ከለና 4 ናይ መቃብር ቦታታት ኣለው ነገር ግን 1954 ጆንደርሰን ዝበሃል ተመራማሪ መጽኡ ቋዕቱ አካሂዱ ምንም ነገር ካኡ ዝረኸቦ ነገር የለን ያው ተሰሪቆውን ዝበሃል እምነታት ኣሎ እና ያው ባልታዛር ወይ ደሞ ባዜን ንብሎ ካፍቶም ሰብአ ሰገል ሓደ ዝኾነ መርኬዮስ ጋስፔርና ባልታዛር እዮም ቶም ሰለስተ the three wise men or the three wise king እንዳምጽውዎ እና እዚ ቦታ እዚ ካፍቶም ሰብአ ሰገል ሓደ ዝኾነ ናይ ባልታዛር ቦታ እዩ ባልታዛር ኢየሱስ ክርስቶስ ክውለድ ከሎ ታ ኮኮብ ተኸቲሎም ከይዶም ቤተልሔም ዕጣን ሂውዎ ማለት እዩ መልክዮስና ጋስፔር ወርቅና ከርቤ ሂቦምዎ እሱ ደግሞ ዕጣን ሂውዎሎ ማለት እዩ ስለዚ ዛ ቦታ እዚኣ 1954 ብቋዕቲ ተረኺባ ካፍቶም ብቅርስነት ዝተታሕዙ ቦታ ሓንቲ ኮይናላ ማለት እዩ ባልታዛር ታሪክ ክንዛረብ ከለና
كم ሃይማኖት ወደሞ በሃይማኖትና ክሪኦ ከለና አይ ተሰዊሩ አይ ሞተን ዝብልውን እምነት አሎ ነገር ግን እዚ መቃብር እዚ ናቱ ከም ዝኾነ ደሞ በተተመራማሪ ጆንደርሰን ዝበሃል ብኳዓት ተረኺቡ ያው ድንቃንቁውን ተመዝግቦሎ ማለት እዩ ንሎሚ አውዚ ኣብ ማእኸል ከተማ ኣክሱም ኣብ ሓወልታት ኣክሱም ከምኡውን ኣብ መቃብር ባዜን ተባሂሉ ዝሕሰብ ዝነበረና ጻንሒት ነዚ ይመስል ነይሩ ኣብ ካሊእ ግዜ ብኻሊእ መደብ ክሳብ ንረኸብ ክሻብ ስዑ ሰናይ ቅንያት